ሓንሳብ፣ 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 ሓንሳብ ኣገዳሲ መልእኽቲ ኣለና፣ ኣገዳሲ። ኣብዚ ዝኸይድ ዘሎ ቃልሲ ናይ ብርጌድ ንሓመዱ ምስ ህግደፍ ሓደ ኣገዳሲ መልእኽቲ ንሰራዊት ኤርትራ፣ ንህዝቢ ኤርትራ ከሕልፎ ዝደሊ ኣለኒ። ኩላትኩም ሰሚዕኹም ሼር ግበርዎ ፕሊስ። ኣገዳሲ መልእኽቲ እዩ። ኣነ ብሓቂ፣ ኣሕዋት ንኣሕዋት ክበኣሱ፣ ሕጉስ ኣይኮንኩን። ምኽንያቱ እቶም ኣብ ውሽጢ ዓዲ ኮይኖም ዝመጹ ሰራዊት፣ ኣሕዋተይ እዮም። እዚኦም ብርጌድ ንሓመዱ እውን ኣሕዋተይ እዮም። ኣብዚ ኩሉ ደረጃ ዘብጽሖም ኢሳያስ ኣፈወርቂ እዩ። ስለዚ፣ ኣብዚ ስእሊ ከም ትርእይዎም ዘለኹም እቶም ጠንቂ ኣብዚ ካብ ሸውዓተ ሸሞንተ ኣይውሕድን እዮም ማለት እዩ። እቶም ጀነራላት ገለገለ ኣብዚ ስእሊ ኣቐሚጠልኩም ኣለኹ። በዓል ክሻ ናይ ገንዘብ፣ በዓል ኢሳያስ፣ ማንኪ ገለገለ እዚኦም ኣረኪብኩም ሰላም ጌርኩም ኣብ ዓድኹም ምንባር ሓይሽ ይብል ኣነ። ስለዚ ብፍላይ ሰራዊት ኤርትራ ብርጌድ ንሓመዱ ዝተባህለ ሰማያዊ ማዕበል ይመጻካ ኣሎ። ንዓኻ ከጥፍእ፣ ንህዝብኻ ከጥፍእ ኣይኮነን ዝመጽእ ዘሎ። ኣብዚኣ ኣስተውዕል። ሓራ ከውጻካ ካብቲ ኣርዑት ባርነት ሓራ ከውጻካ። ሃገር ከኣ ብቅዋምን ሕግን መታን ክትመሓደር ነዚ እዩ ዝመጽእ ዘሎ እምበር፣ ከምቲ በዓል ኣወል ዝብልዎ፣ ከምቲ በዓል ኢሳያስ ዝብልዎ፣ ኤርትራ ንክጎጃጅልዋ፣ ኤርትራ ክመቓቕልዋ፣ ዓባይ ትግራይ ክገብርዋ ዶ፣ ከምዝን ከምዝን ኣይኮነን። ሓሶት፣ ሓሶት። ህግደፍ ዕድሚኡ መታን ክቕጽል ኢሉ እዩ ከምኡ ዝገብር ዘሎ። ናይ ኣኮለግዛይ ምንቅስቓስ፣ ናይ ኣውራጃ ምንቅስቓስ እንዳበለ ህግደፍ እዩ ከምኡ ዝገብር ዘሎ። ካብ ኩሉ ኣውራጃ ተሰሊፉ እዩ ዝመጽእ ዘሎ። ከይትኣምኖ ማለት እዩ። ሓደራ፣ ይኣኽለካ። 30 ዓመት ወዲ ሰብ፣ ኣብ በረኻ ኣይክርትትን እዩ። ህይወት ዝበሃል ኣሎ፣ ላይፍ ዝበሃል ኣሎ። ከምቲ ካልኦት፣ ወሊዶም ናብርኦም ገይሮም ዝነብሩ ዘለዉ፣ ከምኡ ንስኹም ከኣ ናብራኹም ክትገብሩ ይግባኣኩም እዩ። ኣምላኽ ምድሪ ንሰብ እዩ ፈጢርዎ፣ ባሕሪ ንሰብ እዩ ፈጢርዎ። ብልዑን ስተዩን ኢሉና እዩ። ኣብዛ ምድሪ ከኣ ከምቲ ኩሉ ሰብ ዝመሓደር ዘሎ፣ ከምኡ ብሰላም ክንኣቱ ክንወጽእ እዩ ዝግባኣና ነይሩ። ብሰንኪ ስርዓት ህግደፍ ግን ህዝቢ ኤርትራ ምስቅልቅል ወጺኡ ማለት እዩ። ኣብ ዓድና ደይረኸብናዮ ዲሞክራሲ ኣብ ካልእ ዓለማት ንበሩ ብልዑ ስተዩ ኢሎምና። ኣነ ነለኹልኩም ሕጂ ስራሕ እኸይድ ኣለኹ። ዓደይ ኣይኮነን እዚ። ብላዕ ኢልኒ፣ ስተ ኢልኒ፣ ስራሕ እውን ሂብኒ። እዚ ሲ ኣብ ዓድና ክንረኽቦ ዝግባኣና ስርዓት ህግደፍ ከሊእና ማለት እዩ ኣሕዋት። ስለዚ ሰራዊት ኤርትራ ኩላትካ ብረትካ ናብ ሓውኻ ከይትትኩስ። ብርጌድ ንሓመዱ ይመጽእ ኣሎ፣ ከይትትኩስ ብረትካ ናብ ጸላኢ። ጸላኢ ከ መን እዩ? ኣብ ዓዲ ሃሎ ዘሎ ማለት እዩ። ናይ መወዳእታ ክንገብረሉ ኣለና ነዚ ስርዓት፣ ናይ መወዳእታ ልክዕ ከምዛ ናይ ሶርያ ማለት እዩ። ገበነኛ እዩ፣ ክተሓዝ ኣለዎ። እሱን መሰልቱን ኣወል በሎ። እዚኦም ድቕጥቅጡ ዘለዉ፣ እዚኦም ድጭፍጭፉ ዘለዉ፣ ኣብዚ 300 ገለን ቤት ማእሰርቲ ህዝቢ ደበሳብሱ ዘለዉ፣ እዚኦም ክተሓዙ ኣለዎም። ኣቦታትና ኣብ ጎዳጉዲ ኣለዉ። በዓል ቢትወደድ ኣብርሃ፣ በዓል ሰናይት፣ በዓል ጴጥሮስ ሰሎሙን ድሩዕ፣ ኩሎም እዞም ተጋደልቲ ንጹሃት ክፍትሑን ክወጹን ኣለዎም። ሓቀኛታት እዮም ንሶም። ብሰንኪ ቅንዕናኦምን ብሰንኪ ሓቅነቶምን እዮም ኣብ ጎዳጉዲ ዝበልዩ ዘለዉ። ህዝቢ ኤርትራ መታን ብሓርነት ክነብር ቀዋምን ሕግን ይሃሉ ስለ ዝበሉ እዮም ኣብ ጎዳጉዲ ሰፊሮም። እቶም ሓቀኛታት ተጋደልቲ ንሳቶም እዮም። በዓል ኢሳያስ ተዃሉ እዮም። ኣብ ማእኸል ጀጋኑ ኣትዩ፣ ሃገር ድረመሰ እዩ፣ ተኹላ እዩ። ስለዚ ነዚ ገበነኛ ሓዞ ሓዞ እዩ ድኸውን ደሎ። በቃ እዛ ግዜ እዚኣ ናይ መለይ ግዜ እያ። ሰማያዊ ማዕበል ብናህሪ ይመጽእ ኣሎ፣ ብናህሪ ይመጽእ ኣሎ። ማንም ክዓግቶ ኣይክእልን እዩ። ከመይ እንድሕር ኢልኩም ኣምላኽ ምስኡ ስለ ዘሎ። ኣምላኽ ኣብ ዝኾነ ግዜ ኣብ ዘመናት ሙሉእ ኣምላኽ ምስ ዓማጽን ምስ በዳልን ምስ ቀታልን ወጊኑ ኣይፈልጥን እዩ። ምስ ዝተወጽዑ፣ ምስ ዘኽታማት እግዚኣብሔር ኣምላኽ ደው ኢሉ ክጣበቕ ግን ርኢናዮ ኣብ ዘመንና። ስለዚ ኣምላኽ ምስዞም ፍትሒ ዝደልዩ ዘለዉ መንእሰያት፣ ተበታቲኖም ዘለዉ ካብ ወለዶም ምስኦም እዩ ዘሎ። እሳቶም እዮም ከኣ ክዕወትሉ ዝግጥም። ርግጸኛ ኮይነ ክነግረኩም ኣነ። ርግጸኛ 100% ኮይነ ክነግር ብርጌድ ንሓመዱ እዩ ክዕወተሉ። ንምንታይ ተልኩም ኣምላኽ ወዲእዎ እዩ ናይ ምድርና ነገር። ኦሬዲ ኣብ መንፈሳዊ ዓለም ዝተወደአ ነገር እዩ። 90%፣ 80% ናይ ኤርትራ ነገር ተወዲኡ እዩ። 20%፣ 10% ተሪፉ ዘሎ፣ እሱ ኸኣ ሕጂ ክውዳእ እዩ ማለት እዩ። ስለዚ ሰራዊት ኤርትራ፣ ህዝቢ ኤርትራ፣ እዚ መልእኽቲ ትሰምዖ ተሊኹም፣ ብዝተፈላለየ ኣጋጣሚ፣ ብቲቪ ይኹን ብገለ መለ እዚ መልእኽተይ እንድሕር ሰሚዕኹሞ፣ ኩላትኩም ብረትኩም ናብ ጸላኢ፣ ጸላኢ ኸኣ ህግደፍ እዩ። ናብ ሰማያዊ ማዕበል ከይትገብሩ ሓደራ። ሓውኻ እዩ ድመጽእ ዘሎ፣ ንሓውኻ ከይትቐትል። ንሓውኻ ከይትቐትል። ይኣኽለካ እዩ ኸርተት፣ ይኣኽለካ እዩ ስደት። ደቂ ሰባት ታሴራኻ ኣምጽእ እንዳተባህሉ ክግፈፉ ኣብ ውሽጢ ዓዶም፣ ንምንታይ ድዮም ናጽነት ኣምጺኦም ኣቦታትና? ንምንታይ ድዮም ተጋዲሎም? ንሕና መንእሰያት ኣብ ዓድና ክንነብር እምበር፣ ዓዲ ገዲፍና ሃጽ ኢልና ኣንብሩና እንዳበልና ኣብ ዓዲ ሃገር ክንነብር ዲና? እቲ ሃብታም ተሰዲዱ፣ እቲ ምሁር ተሰዲዱ፣ ኩሎም ሃብታማት ኣብ ኡጋንዳ፣ ጁባ፣ ኣብኡ ሃብቶም የውፍርዎ ኣለዉ። ኣብ ዓዲ ተኸልኪሎም። መን ይኸልኪሉ እዚ? ሓደ ዓመጻኛ ዘሎ ኢሳያስ። ምስ ሰብ ኣይሰማማዕ፣ ምስ ኣምላኽ ኣይሰማማዕ። ንኣምላኽ ኣይፈርሕ፣ ንሰብ ኣይሓፍር። ስለዚ እዚ ዓመፀኛ ስርዓት ክተሓዝ ኣለዎ። ፕሊስ ሰራዊት ኤርትራ ሓደራ፣ ሓደራ፣ በቃ ብሓርነት ክትመላለሱ ኣለኩም። ብርጌድ ንሓመዱ እንተኾነ ተበጊሱ እዩ፣ ንድሕሪት ኣይምለስን እዩ። ፍርሒ ዝበሃል ነገር ሰይርዎ እዩ። ድሕር ደጊም ናይ ሻዕብያ ዘበለ ነገር፣ ናይ ህግደፍ ዘበለ ነገር መኸተምታ ክኾነሉ እዩ። ካብ ኤርትራ ኩሉ ተጋሒጡ ክወጽእ እዩ ስርዓት ማለት እዩ። ካብ ሱሩ ክንቀል እዩ። ምንባር ሓንሳብ እያ ኣብዛ ምድሪ። 70 ወይ 80 ኢና ንሞተላ፣ ንኣምላኽ ጥራይ ኢና ንፈርሕ፣ ንኣምላኽ ጥራይ ኢና ንሰግድ። ሰብ ኣይፍራሕን እዩ። ይኣኽሎ እዩ ኸዓ ህዝቢ ኤርትራ። 30 ዓመት ተረጊጹ እዩ። 30 ዓመት። በቃ፣ ቅዋም እንተገበረ ጽባሕ፣ ሎሚ እንተገበረ እንዳበለ ተጸብዩ እዩ። ብጣዕሚ ትዕግስተኛ ህዝቢ እዩ። ብጣዕሚ የዋህ ህዝቢ እዩ ህዝቢ ኤርትራ። ከም ህዝቢ ኤርትራ ምስኪን ህዝቢ የለን። ኣይግብኦን እዩ ነይሩ እዚ። ኣይግብኦን እዩ። ግን ብድኻምና መጺኡ እዚ ዓማጺ ስርዓት በዲልና፣ ረጊጽና፣ ቀጥቂጥና በታ ድኻምና። ምኽንያቱ ህዝቢ ኤርትራ የዋህ እዩ፣ ጭዋ እዩ። ስለዚ ሰራዊት ኤርትራ ናባኻ ዝመጸካ ዘሎ ብርጌድ ንሓመዱ ኤርትራዊ እዩ። ብሓሶት ግን ኤርትራውያን ኣይኮኑን ካልኦት እዮም ገለ እንዳበለ ከየታልለካ ኤርትራውያን ኢና ንነግረካ ኣለና። ርስትናን ኤርትራውያን ተደይ ንኸውን እንታይ ንገብር ንኤርትራ ንቃለስ? እንታይ ንገብር? ኢትዮጵያውያን እንተንኸውን ንኢትዮጵያ ኢና ንቃለስ እምበር ኤርትራ እንታይ ኢልና ንቃለሰና? ዓድና ርስትና ስለ ዝኾነት ኢና ንቃለስ ዘለና። ሃገርና ስለ ዝኾነት ኢና። ስለዚ ካልእ ሕዋስ የለን። ኤርትራውያን ኢና ንመጽእ ዘለና። ኤርትራውያን ኢና ንመጻካ ዘለና። በቃ ምስ ብርጌድ ንሓመዱ ተወዲብካ ንህግደፍ ምእላይ ኣኸለ። ይኣኽሎ እዩ ህዝቢ ኤርትራ፣ ይኣኽሎ። ኣቦታትና ኣዴታትናሲ ዋ፣ ገዝኦም ገዲፎምሲ ኣብ ዓለም ዋጭ ኣብ መሸማዕ ጌርካ ቴንዳ ጌሮም ክነብሩ ብቁርን በሳሒታን መን ይፈሪድዎም እዚ? ብሰንኪ ሕማቕ ምሕደራ፣ ብሰንኪ ሕማቕ ምሕደራ። ያ፣ ንኢትዮጵያ ድምፅፅ ዘሎ ኢሳያስ እዩ፣ ንኤርትራ ድምፅፀና ዘሎ እውን ኢሳያስ እዩ። ንኹላትና ሰላም ከሊእና ዘሎ ኢሳያስ እዩ። ነዚ ገበነኛ ንምሓዝ ኩሉ ሰብ ሓዞ ሓዞ እዩ ድብል ዘሎ። ካብ ኤውሮፓ፣ ካብ ኤውሮፓ ከይተረፉ ካብ ኣሜሪካ ምቾት ናብራ ገዲፎም ህይወቶም ሂቦም እዮም ዝመፁ ዘለዉ። ንመን እዮም ዝመፁ ዘለዉ ተኢልካ፣ ሓደ ኣብ ዓዶም ክነብሩ፣ ካልኣይ እሱራት ክፍትሑ፣ ሳልሳይ ቅዋም ክህሉ፣ ራብዓይ ወታደራት ብሰላም ክትነብሩ ኣብ ውሽጢ ዓዲ። ነዚኣ እዮም ዝመፁኻ ዘለዉ። ሓደራ፣ ሓደራ፣ ገበነኛ ክንሕዞ ኣለና። ኣኸለ፣ ኩሉ ሰብ ሼር ግበራ። ስለዚ ኣብ መወዳእታ ክብሎ ዝደሊ፣ ሰራዊት ኤርትራ፣ ብርጌድ ንሓመዱ ንዓኻ ከጥፍኣካ፣ ንዓኻ ክቐትለካ ኣይኮነን ድመጽእ ደሎ። በቃ፣ ኣማራጺ ምስ ሰኣነ እዩ ናብ ኲናት ድኣቱ ደሎ። ቅዋም ግበሩልና፣ ሕጊ ግበሩልና፣ ሰላም ግበሩልና ተባሂሎም ተለሚኖም 30 ዓመት። ኣብዮም ኤርትራውያን ኣይኮንኩምን ተጋሩ ኢኹም እንዳበሉ ከላግጹ ዘመናት ሙሉእ ሓግዮም። ስለዚ ህዝቢ ኤርትራ፣ መንእሰይ ኤርትራ ከኣ ተወዲእዎ። በቃ፣ እዚ ስርዓት እዚ ብሓይሊ ጥራይ ክእለ ድኽእል፣ ብኲናት ጥራይ ክእለ ድኽእል ኢሉ ከኣ ንሜዳ ይወርድ ኣሎ ማለት እዩ። ኣማራጺ ስለ ዝሰኣነ እምበር፣ ንህዝቡ ክሃርም፣ ምስ ሓዉ ክታኾስ፣ ምስ ሓዉ ክቃተል ኢሉ ሓሲቡ ኣይኮነን። ኣማራጺ ግን ተሳኢኑ። ሕቶ ተሓቲቱ፣ ኤርትራውያን ኣይኮንኩምን፣ ርእይቶ ተዋሂቡ፣ ጨውዩ ይወስድ። ያ፣ ትረቦ ኣብዚሕዎ፣ ትረቦ። ስለዚ ዝተወደኦ ሰብ እዩ ንበረኻ ዝወጽእ ዘሎ። ስለዚ ሰራዊት ኤርትራ ሓደራ፣ ቃንዛ ኣሕዋትካ ክትርዳእ ኣለካ። ምቾት ገዲፉ ሰብ ድመጽእ ደሎ ንዓኻ ከገላግለካ እዩ። ሓደራ ናብ ሓውኻ ከይትትኩስ። በቃ። መንእሰይ ኤርትራ ስለ ዝተወደኦ እዩ። ካልእ ኣማራጺ ስኢኑ፣ መፍትሒ ስኢኑ፣ ዓለማት ዝተነገርካየን ወላ ሓደ መልሲ የለን። ንጎኒ ተጠመትካ ወላ ሓደ መልሲ የለን። ፍታሕ ምስ ተሳእነ እዩ በቃ። በቃ ነዚ፣ እሱ ብሓይሊ እዩ ድኣምን፣ ብሓይሊ ከውርድ እየ ኢሉ ይወርድ ኣሎ ማለት እዩ። ፍታሕ ስለ ዝተሳእነ እምበር ኲናት ብሂግዎ ደልይዎ ኣይኮነን። ኣነ በዛ ነብሰይ ኲናት ሰብ ክሞት ክቃተል ኣይደልን እየ። ፍታሕ ተስኢኑ እዩ ሰብ ናብኡ ድኣቱ። ስለዚ ሰራዊት ኤርትራ ሓደራ፣ ህዝቢ ኤርትራ ኩላትኩም ደቅኹም ኢና ንመጻኩም ዘለና፣ ህዝብኹም ኢና ንመጻኩም ዘለና። ሓንሳብ እናሓዋሩ ነዚ ስርዓት ካብ ሱሩ ክንምሕዎ ኢና፣ ክንኣልዮ ኢና። ሽዑ ህዝቢ ኤርትራ ዕርፍ ክብል እዩ። ህዝቢ ኤርትራ፣ ህዝቢ ትግራይ፣ ህዝቢ ኦሮሞ፣ ህዝቢ ኣምሓራ ሰላም ክረክብ እዩ። ድብጽብጸና ደሎ ኣብ ስልጣኑ መታን ክቕመጥ ኢሳያስ ዝበሃል ሰብ እዩ። በቃ ንኣምላኽ ኣይፈርሕ፣ ንሰብ ኣይፈርሕ። ቤተ ክርስቲያን ይደፍር፣ ካህናት ይደፍር፣ ወንጌላውያን ይደፍር፣ ንኹሉ ኣጽኒትዎ እዩ ነቲ ህዝቢ። በቃ ካብ ጀመርኩዋ ክውዳእ ኢሉ በታ ምጭካን ከይድዋ እዩ፣ በታ ዲክታተርነት ከይድዋ እዩ። ስለዚ ዕጫ ናይ ኣሳድ እያ ክትበጽሖ፣ ዕጫ ናይ ሶራውያን እያ ክትበጽሖ። ሓደራ ኩላትና ኢደ ኢደ ኢልና ሓዞ ሓዞ ነዚ ሽፍታ ዓዲ ሃሎ ክንሕዞ ኣለና። ወዲኤ ኣለኹ። ሼር ግበሮ።